ቅድሚ ውግእ ቬትናም ምጅማሩ እዩ። ሓደ ሰብኣይ ምስ ወዱ ብዙሓት ህቡባት ቅብኣታት ካብ ናይ ፒካሶ ኣትሒዙ ክሳብ ናይ ራፋኤል ዘሎ ብምእካብ ብዙሓት በጻሕቲ ዘአንገደ ሃብታም ሰብኣይ ነበረ። ዝበዝሐ ግዜኡ ምስ ወዱ ነቲ ዝኣከቦ ቅብኣታት ኣብ ምድናቕ እዮም ዘሕልፉ። ዝነበሮም ፍቕሪ መግለጺ ኣይነበሮን። 1934 ዓመተ ምህረት ውግእ ቬትናም ስለ ዝጀመረ፣ ወዱ ሃገራዊ ጻውዒት ተቐቢሉ ግቡኡ ንምፍጻም ናብ ቬትናም እዩ ኣምሪሑ። ካብታ ኣብ ውግእ ዝኣተወላ መዓልቲ ተወፋይነቱን ብጻይነቱን ኣብቶም ኣብ ቅድሚኡ ዝጸንሑ ብጾቱ ኣኽቢርዎ እዩ። እንተኾነ ነዊሕ ከይጸንሐ ውግእ ዕምሩ ኣሕጺርዎ ህይወት ብጾቱ ከድሕን ድራር ጸላእቲ እዩ ኮይኑ። ያእ፣ ናብ ኣቦኡ ኣይተመልሰን። ኣቦኡ ሞት ወዱ ተረዲኡ ከበድቲ መዓልታት እዩ ኣሕሊፉ። ድሕሪ ክልተ ወርሒ ማዕጾ ተዃሕኪሑ ሓደ ወተሃደራዊ ክዳን ዝተኸድነ መንእሰይ ኣብ ደገ እቲ ዳስ ጠጠው ኢሉ ነበረ። እቲ ሃብታም ሰብኣይ ማዕጾ ከፊቱ እንተኾነ ነቲ ዝዃሕኩሐ መንእሰይ ቅድሚ ሕጂ ርእይዎ ስለ ዘይፈልጥ መን ክብሎ ኣይፈለጠን። መንእሰይ፣ "ሰላም ኣቦ፣ ከመይ ውዒልኩም?" "ኣበይ ይፈልጦ ኣይትበሉ፣ ቅድሚ ሕጂ ኣይትፈልጡንን ኢኹም። ኤልያስ ወድኹም ግን ካብ ኣፉ ፈሊኩም ስለ ዘይፈልጥ ብዛዕባኹም ቁሩብ እፈልጥ እየ። ወድኹም ሓርበኛ ዝብል ቃል ይውዕሎ፣ ቅድሚ ስሙ ካልእ ስም ኣይርከቦን እዩ። ኣነን ከማይን ዝኣመሰሉ ክንነብር ብህይወቱ ካብ ሞት ኣሻይጥና። ስሙ ኣብ ኣሃዱና ብመድሓኒ እዩ ዝፍለጥ። ሎሚ ኣይትጓየዩ ክብለኩም ኣይኮንኩን መጺአ። ሓበን ግዳ ይሰማዕኩም። እዚ ብኢደይ ዝሰኣልክዎ ናይ ወድኹም ስእሊ እዩ። ክንድቲ ወድኹም ዝገበረለይ ይኹን ክንድቲ ኣብ ገዛኹም ዘሎ ቅብኣታት ኣይከውንን እዩ። ግን ዓቕመይ እያ" ኢሉ ነታ ቅብኣ ኣረኪቡ መኪንኡ ወሊዑ በታ ዝመጽኣላ ተዓዝረ። ሰብኣይ ኣብታ ሃንደበት ጽምዋ ዝዓሰላ ቤቱ ናብቲ ምርኢት ቅብኣታት ዝግበረሉ